ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣስመራ ብጽባቐን ብጽሬታን ካብ ኣፍሪቃ ቀዳመይቲ፣ ካብ ዓለም ከኣ ራብዐይቲ ደረጃ እኮ እያ ተሰሪዓ ነይራ። ሎሚ ግን ኣበየናይ ደረጃ ከም ዘላ ከማን እንድዒ። በሎ ወዲ ረዛን እውን ብዕንወትን ዘይክንክንን ከተማ ኣስመራ እናስተንተነ። ኣጆኻ ወዲ ረዛን ዓርከይ ኣይተስተማስል። ጽባሕ ብተኳዕ ማለት ብሻዕብያ ኤርትራ ሃገርና ናጽነትና ምስ ረኸበት እኮ እታ ናይ ቀደም ኣስመራ ክትምለስ እያ። ሽዑ ብኦም ክትሕጸብ ጥራይ ዘይኮነሲ ብዘይቲ ከማን ክትውልወል እያ። በሎ ናብ እዝኑ ጽግዕ ኢሉ ኩራራእ። ኪድ ተኾንካ እታ ኩራራእ ዓርከይ። ዘይከውን ባይ ትዛረብ። ካብ ከተማ ዝመጸ እዩ ብጽባቐ ከተማ ዝግደስ እምበር፣ ካብ በረኻ ዝመጸ ደኣ ከመይ ገይሩ እዩ ብመልክዕን ጽባቐን ከተማ ክግደስ? ደሓን ናጽነት እሞ ይኹን ጥራይ ክትርኢ ኢኻ። እዛ ትሪኣ ዘለኻ ጨርሒ እውን ኣብ ክንድኣ ካብ ኒያላ ሆቴል ዝነውሕ ፓላሶ ክስርሓላ እዩ። ሽዑ ኣብኡ ተሰቒልካ ምልእቲ ኣስመራ ጥራይ ዘይኮነስ ምልእቲ ኤርትራ ክትሪኣ ኢኻ። በሎ ኩራራ ብስምዒት ኣስናኑ ነኺሱ። ኦኬ፣ ኣምላኽ እንተ ደኣ ኣጽኒሕናስ ንርእዮ። ንዓናይ በል ንእቶ። ኢሉ ተበገሰ ወዲ ረዛን። ወዲ ረዛን በጠጥ እናበለ ንውሽጢ ጨርሒ ክኣቱ ከሎ፣ ሓንቲ ካብተን ኣብቲ ባር ኮፍ ኢለን ዘዕልላ ዝነበራ ኣዋልድ ፍዝዝ ኢላ ጠመተቶ። እውይ፣ ኣቲ ረኣዮ እዚ ወዲ ክጽብቕ። ንምዃኑ ሓበሻ ድዩ? እንታይ ደኣሉ ሂንዲ ዝመስል? ድማ በለታ ነታ ካልኣይታ። ዋእ፣ መልክዑን ኣከዳድንኡን እዩ ነዞም ኣክተራት ዝመስል እምበር ኣታ ሓበሻ እዩ። ደሓር ከኣ ሂንዲ ዶ ካብ ሓበሻ ይጽብቑ እዮም? ዋእ፣ ሂንዲ ይመስል ትብሊ። በለታ ሓንቲ ካብተን መሓዙታ ትቕብል ኣቢላ። ዋእ፣ እቶም ህዝቢ እምበር እቶም ኣክተራት ደኣ ይጽብቕዎ። መን ክፉእ ኣክተር ሂንዲ ደኣ ርኢኺ ትፈልጢ እስኪ? በለታ ንሳ እውን ናብ ወዲ ረዛን እናጠመተት። ሽዑ እታ ካብ ኩለን ብቑመና ጸብለል ዝበለት ምልክዕቲ ጓል ንወዲ ረዛን ብጎቦ ዓይና እናጠመተት ካብ ኮፍ መበሊኣ ብድድ በለት እሞ፣ የሳልጠልኪ ኢልክን በላ መረቓ ንመሓዙተይ። በለተን። ልብ ወለድ ዛንታ ወዲ ረዛን መበል 44 ክፋል። ወዲ ረዛን ጻዕዳ ጎልፎ ምስ ጻዕዳ ስረ ለቢሱ፣ ጸሊም ቡት ጫማ እዩ ወድዩ። ነቲ ኣብ ግንባሩ ጣፍ ኣዝመራ ክመስል ኩልዕስዕስ ኢሉ ዝነበረ ዳፍላ፣ ማለት ለማች ጸጉሪ ርእሱ ንጸጋም እናገልሀ ኸኣ፣ ነታ ኸባብ ንእስ ኢላ ጸላም ናይ ጸሓይ መነጽሩ ካብታ ጸይራታ ዝነበረት ተራር ኣፍንጭኡ ኣለያ። ነታ ብዙርያኣ ብመንእሰያት መሊኣ ዝነበረት ጨርሒ እውን ብዓይኑ ኮለላ። ዳርጋ ኩሉ ሰብ ንዕኡ ይጥምት ስለ ዝነበረ ኸኣ ሓፊሩ ድንን በለ። ገለ መን ምዃኑ ዘይፈለጥዎ ኣወዳት እውን፣ "እምባእ፣ ናይ መዓዝ ሓድሽ ኣክተር ደኣ ኣሎ እዚ?" ብምባል ክሓምይዎ ጀመሩ። ንምንታይ ኢና ደኣ የሳልጠልኪ ንብለኪ ደኣ? በለታ ሓንቲ ካብተን ክልተ መሓዙታ ነታ መረቓን ኢላ ዝተንስአት መሓዛአን። ከይተቐደምኩ ክኸይድ ክሓቶ። በለተን ዕትብ ኢላ። ዋእ፣ በጃኺ ኢልናልኪ ተሰተሪ። ዋእ፣ ኣቲ እንታይ ኢልኪ ኢኺ ክትሓትዮ? እንታይ ከም ዝብሎ ንዓይ እዩ ዝምልከት። መርቓኒ ጥራይ በጃኽን። በለተን ፍሽኽ ኢላ። ዋእ፣ እሞ እንታይ ከም ትብልዮ እባ ንገርና። በልኣ መሓዙታ ብኣግርሞት ንሓድሕደን እናተጠማመታ። ደሓን ንሱስ ናባይ ግደፎ እኳ እዩ ዝብለክን ዘለኹ። እንታይ ከም ዝብሎ ኣብ ልበይ እዩ ዘሎ። ምስ በለተን ጽውግ ኢላ ኸኣ። ዎ! ሕራይ በሊ የሳልጠልኪ። ዋ! ይዋነ! ብምባል ንሓድሕደን ተጠማሚተን ካዕካዕ ኢለን ሰሓቓ። ኩራራን ወዲ ረዛንን ኣብ ሓደ ጸጊዖም ኮፍ ኢሎም ነይሮም። ኩራራ ብድድ ኢሉ ቢራ ከምጽእ ናብታ ኣብ ማእከል እቲ ገዛ ዝነበረ መስተ ዝቕድሓሉ ባንኮ ኸደ እሞ፣ እታ ሓንቲ ካብተን ብዙሓት ንወዲ ረዛን ዝጠመታ ኣዋልድ ብመንጎቶም በታ ኣብ 1975 ዝወጸት ኖ ውመን ኖ ክራይ እትብል ናይቲ ብ6 ለካቲት 1945 ዓመተ ምህረት ተወሊዱ ብ11 ግንቦት 1981 ዓመተ ምህረት ዝዓረፈ ህቡብ ድምፃዊ ጀማይካዊ ቦብ ማርሊ ደርፊ ዝስዕስዑ ዝነበሩ መንእሰያት ስሉኽሉኽ እናበለት ናብ ወዲ ረዛን በጽሐት። ቁሩብ እግራ ስብር ኣቢላ ሰገጥ ድሕሪ ምባልካ ፍሽኽ በለቶ ዓይኒ ዓይኑ እናጠመተት። ሰላም ዝሓወይ፣ ዝምባባ በሃል። ብምባል ድማ የማነይቲ ኢዳ ንሰላምታ ሰደደትሉ። ሰላም ኢሉ ወዲ ረዛን እውን ነቲ ተኸዲናቶ ዝነበረት ሓጺር ኣብ ብርካ ዝበጽሕ ቀይሕ ዝሕብሩ ጎና እናጠመተ እቲ ብዘብረቕረቕ ቀይሕ ኣዝማልቶ ዝተቐብአ ነዊሕ ኣጽፋራ ከይስበሮ ብጥንቃቐ ኣጻብዕታ ጨበጠ። ኣቃውማ እገራ፣ ቅርጺ ሰውነታ ምስታ ጸላም ከባብ ዝቕርጻ ምጭውቲ ገጻን ዋሕኖ ማለት መልመል ቁመታን ኣዛሚዱ ክኢላ ቀራጻይ ዘዳለወ ሓወልቲ ኮይና ተሰማዓቶ። ክልቲአን ኣጥባታ ነቲ ለቢሳቶ ዝነበረት ቀይሕ ጎልፋ ፈንጺገን ክወጻ ዝደለያ ክመስላ ኣመና ተገቲረን ነበራ። እቲ ገለ ክፋሉ ንየማነ ጸጋም መንኩባ ንቕድሚት ዘው ኢሉ ዝነበረ ሃሪ ዝመስል ጸጉሪ ርእሳ እውን ጣዎስ ማለት ንግስቲ ኣዕዋፍ ኣምሲልዋ ነበረ። ኣለጻጽያ ቀልደዳኣ ማለት ቅርኒብ ዓይና እውን ምስታ ብወገን ጸጋም ጽርንቕታ ማለት መሳኹታ ኣፍንጫ ተሳቒራታ ዝነበረት ዝማም ማለት ኣብ ኣፍንጫ ደቂ ኣንስትዮ ዝስቀር ወርቂ ቀለቤት ፍሉይ መልክዕ ሂብዋ ነበረ። ከናፍራ መጠኑ ሓልዩ ርጉድ ብምባሉ ኸኣ ንዓይንቲ ወዲ ረዛን ሰሓበ። ዋላ እኳ እንተዘይተመንያ ብቑመናኣ ግን ኣድነቓ። ስሙይ ነገራን ፍኹስ ኢሉ እውን ብፍሕሽው ገጽ ኣይተቐበላን። ንሳ እውን ትም ምባሉ ኣይፈኾሳን። ብኣቀባብልኡ ተስፋ ቆሪጻ ክትምለስ ግን ኣይደለየትን። ነታ ኩራራ ኮፍ ኢልዋ ዝነበረ ሰድያ ስሒባ ድማ ፍቓድ ወዲ ረዛን ከይሓተተት ኣብ ጎኑ ኮፍ በለት። ተጠማሚቶም ብዘይ ገለ ዕላል ትምትም በሉ። እታ ኩርዓት ወዲ ረዛን ዘስደምማ ዝምባባ ኣብታ ኣብ መንጎኦም ዝነበረ ጣውላ ተደጊፋ፣ "ገለ ዝስተ ዶ ክጋብዘካ?" በለቶ። "ኣዚዘ ኣለኹ" በላ ወዲ ረዛን ብጎቦ ዓይኑ ናብቲ ኣብ ማዕድኡ ዝነበረ ኩራራ እናጠመተ። "ስምካ እኮ ኣይነገርካንን።" "ዘይሓተትክኒ?" በላ ገጹ እስር ኣቢሉ ወዲ ረዛን። "እወ ሓቅኻ። ሶሪ፣ መን ትበሃል?" በለቶ ከናፍራ እናረማጠጠት ብመልሱ ተገሪማ። "ማቴዎስ እበሃል።" "ኦ፣ ኦኬ ማቴዎስ። እሞ ብሓደ ክንስዕስዕ እንዴ ደኣ ደልየ ነይረ?" በለቶ ፍሽኽታ ኣሰንያ። "ሕራይ ጽቡቕ። እዛ ደርፊ እዚኣ ዳርጋ ተወዲኣ ስለ ዝኾነት ግን ብድሕሪያ ዘላ ምስ ጀመረ ተመለሰኒ" በላ እሞ ዝምባባ ከም ዘይተገደሰላ ስለ ዝተዓዘበት ሕራይ ወይ ኣይፋል ከይበለት ብድድ ኢላ ናብ መሓዙታ ከደት። ኢታ ወዲ ረሳን ዓርከይ፣ እዛ ኣብዚ ዝጸንሐት ሑርማ ደኣ እንታይ እያ ክትብለካ ጸኒሓ? ክንደይ ከተዕትት እያ በጃኻ? በሎ ኩራራ ነታ ብየማናይ ኢዱ ዓቲርዋ ዝነበረ ጥርሙዝ ቢራ እናቐበሎ። ንዓናይ ንሳዕስዕ ክትብለኒ ጸኒሓ። ህዋ፣ ባዕላ ንዓናይ ንሳዕስዕ ኢላትካ? እሞ እንታይ ደኣ ኢልካያ? ሓተቶ ኩራራ ኣዒንቱ ኣፍጢጡ። ድሕርዛ ደርፊ ተመለስ ኢለያ። ኣታ ወዲ፣ ተጸሊልካ ዲኻ? ባዕላ መጽያ ንሓተትትካስ ድሓር ተመለስ ትብላ እያኸ? ባዕ! በታ ካብ ጸጋማይ ኢዱ ናብ የማናይ ኢዱ ዘስገራ ጥርሙዝ ቢራ ገይሩ ነቲ ጣውላ ገው ኣበሎ ኩራራ። ኢታ፣ እንታይ ደኣ ኾንካ? ባዕ! ኣታ ወዲ ረዛ፣ ነዛ ዘኒት ኣማን ትመስል ሑርማስ ደሓን ተመለሲ ይበሃል እያኸ? ህዋ፣ እሞ እንታይ ደኣ ክብላ ደሊኻ? በሎ ወዲ ረዛን እውን መነጽሩ ካብ ኣዒንቱ እናኣለየ። ኩራራ መልሲ ቅድሚ ምሃቡ ግን ብሃንደበት ስምዖን መጺኡ፣ "መርሓባ ወዲ ረዛን" ኢሉ ነታ ኩራራ ኣብቲ ጣውላ ዘቐመጣ ጥርሙዝ ቢራ ቦግ ኣቢልዋ ሃደመ። ኣታ ኸዛብ ስምዖን፣ ሃባታ እቲ ቢራይ! ስምዖን! እናበለ ደድሕሪኡ ጎየየ ኩራራ። እንተኾነ ስምዖን ብድሕሪ እቲ ጣዋሉ እናተጠዋወየ ምሓዝ ኣበዮ። ኩራራ ናብዝን ናብትን ክብል ምስ ደኸመ ኸኣ ኣብ ሰድያኡ ረፈጥ ኢሉ ኮፍ በለ እሞ ናብቲ ኣብ ማዕድኡ ኮይኑ ጥርሙዝ ቢርኡ ዘንቆርቁር ዝነበረ ስምዖን እናጠመተ፣ "ጽናሕ ደሓን፣ ከሬከ ክንራኸብ ኢና እታ ልጩ" ኢሉ እናፈከረ ካልእ ቢራ ከምጽእ ናብቲ ባር ገጹ ከደ። ልጩ ኣዝዩ ሓጺር ማለት እዩ። እታ ነዋሕ ቀጣን ዘንዶ ማለት ነዋሕ ጽብቕቲ ዝምባባ እቲ ንወዲ ረዛን ንሳዕስዒት ክትሓቶ ኸላ ኣብታ ብርህቲ ገጻ ዝረአ ዝነበረ ድሙቕ ፍሽኽታ ንእለት ክቕህም ግዜ ወሰደን። ብሓንሳብ እያ ዘቐምሰለት ዕምባባ መሲላ። ምኽንያቱ ከምኡ ዓይነት መልሲ ስለ ዘይተጸበየት፣ ትጽቢትን ክውንነትን ክጋጨ ኸሎ ደስ ኣይብልን እዩ። ኢቲ ዝምባባ፣ ሕጂ ዶ ሓይሽ ለኪምክና? በልኣ ሽዑ እተን ብማዕዶ ኩነታታ ክከታተላ ዝጸንሓ መሓዙታ ከንፈራ ደርብያ ሕውስ ምስ በለተን። እንታይ ገይረ እየ ደኣ ዝልክመክንከ? ዋ። ድማ በለተን ተገንጭራ። ሓጢኣተኛታት ምዃንና ከይፈተና ኣፍሊጥክና። ዋ፣ ብኸመይ? ዋ፣ መሪቕና ሰዲድና ክኽንስናስ ከይተዓወትኪ ተመሊስኪ። ስለዚ ሓጢኣተኛታት ስለ ዝኾንና ምረቓና ኣይተሰምዐን። በልኣ ዓይኒ ዓይና እናጠመታ። ኖ፣ ኖ፣ ቀኒእክን ካብ ልቢ ስለ ዘይመረቅክናን እዩ ምስላጥ ኣቢኒ። ሓሳዳት። ምስ በለተን ተገንጭራ ኸኣ ንሓድሕደን ተጠማሚተን ኣስቅጣ በላ። ምኽንያቱ ንሳ መእተዊአንን ኣስቤዘአንን ስለ እትኽእለን ዝነበረት፣ ኮርያ ጠንጢናተን ከይትኸይድ ተመሊሰን ከቀባጥራላ ጀመራ። ከይደ በላ፣ እዛ ደርፊ ቀሪባ እያ ክትውድእ። ድማ በለተን ብሃንደበት ብድድ ኢላ። እዋ፣ ባዕሉ ክመጸኪ እዩ ኣቲ ዝባባ፣ ሓንሳብ ጽንሒ ትተሃወኽ በጃኺ። ኖ፣ ኖ፣ ክመጸኪ እየ ዘይበለኒ እሞ ተመለስኒ እንዲ ኢሉኒ። ቻው ደኣ። ብምባል ብጉያ ናብ ወዲ ረዛን ከደት። መርሓባ፣ መርሓባ። ፌሩዝ ኢኺ ምሽ ሓቀይ? ከመይ ውዒልኪ? ብምባል ካብ ኮፍ መበሊኡ ተንሲኡ ምስ ሓንቲ ጓል ክሰዓም ጸንሓ ንዝምባባ ወዲ ረዛን። እዋ ኣነ፣ እዋ፣ ኣታ ርጉም፣ ከምኡ ደኣ ዝግበር። ብምባል ፌሩዝ እውን ብኽልቲአን ኣእዳዋ ሓቒፋ ደጋጊማ ሰዓመቶ። ዝምባባ ኣብ ጥቓኦም ደው ኢላ ኩነታቶም ብዓቕሊ ትዕዘብ ነበረት። በዚኣ ንበር በሊ፣ ኣቲ ነግራም ጓል፣ በላ ወዲ ረዛን ንፌሩዝ እናስሓቐ። ኣይገጋኻንን ምሽ? በለቶ ፌሩዝ እውን ፍሽኽሽኽ እናበለት። ወዲ ረዛን ነተን ብግቡእ ጽሬተን ዘይሓለዋ ሰያሓት ኣስናና፣ ማለት ዓማል ኣስናና ምስ ረኣየ፣ "በጃ ረዘነት ትኺድ ረሳሕ፣ ከም ገለ ዘይትገብሮ ትስናና ኢኸ?" በለ ብልቡ ንይምሰል ፍሽኽ እናበለ። ኩሉ መልክዓን ቁመናን ርእዩ ኸኣ፣ "ብዘይካ ኣስናና ግን እኮ ካልእ ዝወጻ የብላ። ብፍላይ እዛ ኣብ ከንፈራ ዘላ ብረት ኬፍ ኣለዋ። እንታይ እሞ ኸውን እዩ መልክዕ ብዘይ ጽሬት? ጓል ኮይናስ ኩሉ ነብሳ ክትቆጻጸር ኣለዋ ኢኸ። ብኻራሜላን ብሽኮትን ኣስናና ኣስናን ኩራር ዓርከይ መሲሉ። እንታይ ይበሃል እዩ ወደይ እዚ?" በለ ደጊሙ ወዲ ረዛን ብጽሬታ ስለ ዘይዓገበ ቅጭ መጺዎ። ኣስናን ኩራራ ዋላ እኳ ምስቲ ጽልሚ ገጹ ኣነጻጺርካ ዕምበባ መሲለን እንተተራእያ፣ ብሽጋራን ካልእ ሽኮራዊ ነገራትን ግን ተበላሽየን ነበራ። "እዛ ደርፊ ጀሚራ ኣላ እሞ ንኺድ ዶ ንሳዕስዕ?" በለቶ ሽዑ እታ ትጽቢት ነዊሕዋ ከተዕልብጥ ዝጸንሐት ዝምባባ ናብ ወዲ ረዛን ጽግዕ ኢላ። ቅድሚ ወዲ ረዛን ምምላሱ ግን ፌሩዝ ገጻ ኣሲራ ብቕጽበት ብድድ በለት። "እዋ፣ ኣታ ሓፍተይ፣ ክንደይ ደኣ ትደፍሪ ኢኺ? ካልኦት ኣወዳት የለውን ድዮም ኣብዚ ገዛ? ምስ ዓርኩ ንዝዕልል ዘሎ ወድስ ንሳዕስዒት ትሓቲ? ደፋር!" በለታ ፌሩዝ ኣዒንታ ኣፍጢጣ። "እዋ፣ ኣታ ሓፍተይ፣ ቀስ እባ፣ ንመን ኢኺ ደኣ ከተዝምርሉ? ሕጂ መጺኺ እኳ ኢኺ ትላለዮ ዘለኺ። ዕድልኪ ኮይኑ ግን ተቐዲምኪ ጸኒሕኪ። ስለዚስ ክትገድፍልና ዶ ምኸኣልኪ?" ምስ በለታ ብቑመት ጸብለል ስለ ዝበለታ ደኒና ዓይኒ ዓይና እናጠመተት ከኣ ፌሩዝ ኣስናና ነኺሳ ክትነፋፋሕ ስለ ዝጀመረት ወዲ ረዛን ተንሲኡ ቅድሚ ምትሕንናቐን ኣብ መንጎአን ኣተወ። "ሓንሳብ እሞ ፌሩዝ ኮፍ በሊ። ኩራራ፣ ንዓ እሞ። እንታይ ክሰቲ ፌሩዝ? ዝደለየቶ ምጻላ ኩራራ ዓርከይ። መጻእኩ" ኢልዎም ምርጫ ፌሩዝ ከይሰምዐ ወዲ ረዛን ምስታ ብጸጋማይ ጎኑ ደው ኢላ ትጽበዮ ዝነበረ ዝምባባ ንኽስዕስዕ ናብ መድረኽ ኣተወ። ፌሩዝ ነታ ንወዲ ረዛን ብኢዱ ስሒባ ሒዛቶ ዝኸደት ጓል ካብ ጽፍሪ እግራ ክሳብ ጸጉሪ ርእሳ ብዓይና ኣትኪላ እናጠመተት ሕኒን በለት። "ኬፍ ፌሩዝ፣ ነጋ እበሃል፣ ዓርኪ ወዲ ረዛን እየ" በላ እቲ ኣብ ቅድሚኣ ኮፍ ኢሉ ዝነበረ ኩራራ ርጉድጉድ ምባላ ደስ ኢላቶ ዓይኒ ዓይና እናጠመተ። "ሰላም" ኢላ ፌሩዝ ብዙሕ ከይተገደሰት የማነይቲ ኢዳ ሰደደትሉ። "ስተይ በሊ" ብምባል ናብታ ኣብ ቅድሚኣ ዝነበረት ጥርሙዝ ፋንታ ኣመልከተላ ኩራራ። "እሰቲ ኣለኹ። ስማዕ እንዶ ግን ክሓተካ" ድማ በለቶ ናብኡ ቅርብ ኢላ። "ስምዕ" በላ ኩራራ እውን ናብኣ ጽግዕ ኢሉ። ዝምባባን ወዲ ረዛንን ሳዕስዒቶም ብምቕጻል ንየማነ ጸጋም ክወናጨፉ ከለዉ፣ እታ እግራ ከይኣተወት ተጫራቲት ዝረኸበት ፌሩዝ ብጎቦ ዓይና ትጥምቶም ስለ ዝነበረት በብቑሩብ ብሕርቃን ኣዒንታ ክቐይሓ ጀመራ። ብቕንኢ እውን ጣዕ ክትብል ደለየት። እታ ጸጸኒሓ ሰሰሪቓ ትጥምታ ዝነበረት ዝምባባ እውን ኩነታታ ብቐሊሉ ስለ ዝተረድአት ምእንቲ ዝያዳ ከተሕርቓ ኢላ ናብ ወዲ ረዛን ብምጽጋዕ ኣትሪራ ሓቖፈቶ። "እዛ ምስ ማቴዎስ ትስዕስዕ ዘላ ጓል እንታወይቲ እያ?" ሓተተት ፌሩዝ። "እዚኣ ደኣ ብጉርሽ ሰብ ትገዝእ ዳህራን እያ" በላ ኩራራ ናብ በዓል ወዲ ረዛን እናጠመተ። "ዋ፣ ከመይ ማለት?" ሓተተት ፌሩዝ ዘረባ ኩራራ ምርዳእ ኣብይዋ። "ንወዲ ረዛን ትፈትዎ እያ። ንሱ ኸኣ ሓቂ ሓይሽ ኣይፈትዋን እዩ። ገጽ ምስ ከልኣ ኸኣ ናባይ መጺኣ፣ 'በጃኻ ሓግዘኒ፣ ማራ እየ ዘፍቅሮ' ኢላትኒ። ኣነ እየ ተዛሪበላ" በላ ኩራራ ዕትብ ኢሉ። "ንምንታይ ደኣ ንስኻ ተዛሪብካላ?" ሓተተቶ ፌሩዝ ገጻ እስር ኣቢላ። "ህዋ፣ ከመይ ዘይዛረበላ? 1000 ቅርሺ እኮ እያ ኣድያትኒ" በላ ኩራራ ኣዒንቱ ኣፍጢጡ። "1000 ቅርሺ ሂባትካ?" ሓተተት ፌሩዝ ተገሪማ። "ኦ፣ ሂባትኒ።" "ኦ፣ በቃ በል ደሓን ነጋ ሓወይ፣ ኣነ ልዕሊኡ ክህበካ እየ። ንዓይ ጥራይ ሓግዘኒ ሕራይ። ነዛ ጓል እዚኣ ግን ዝገበርካ ጌርካ ካብ ጥቑር ሕቐለይ በጃኻ። በለቶ ፌሩዝ ብኽልቲኤን ኣእዳዋ ንየማነይቲ ኢዱ ጨቢጣ። ጥራይ ደፍዕ እምበር ጸገም የለን። በላ ኩራራ ብታሕጓስ ፍሽኽሽኽ እናበለ። እታ ንተግባራ ዝምባባ ክትጻወሮ ዘይከኣለት ፌሩዝ። እወ ኣነ ኣታ ማራ እምበር ሸቢዓ። ብምባል ብቕጽበት ብድድ በለት። ኢዳ! በላ ኩራራ እውን ብኣተሳስኣ ሰንቢዱ። ሶሪ ነጋ፣ መጻእኩ ሕራይ? ኢላቶ ጠነነንን እናበለት ትኽ ኢላ ናብቶም ተሓቋቒፎም ዝስዕስዑ ዝነበሩ ዝምባባን ወዲ ረዛንን ከደት። ብዘይ ዘረባ ብሓይሊ ብኢዳ ስሒባ ንዝምባባ ካብ ወዲ ረዛን ፈለየታ እሞ ንቦታኣ ተኪኣ ሓቒፋቶ ክትስዕስዕ ጀመረት። ዝምባባ ግን ኣብ ማእከል መድረኽ ምስ ፌሩዝ ክትበኣስ ኣይመረጸትን። ትም ኢላ ድማ ገዲፋቶም ናብ መሓዙታ ከደት። እቲ ነቲ ኩነታት ዝተዓዘበ ኩራራ ኸኣ፣ እዋይ ወዲ ረዛን ዓርከይሲ፣ ኣብ መሬት ከሎ እምበር ያኽ ጸዲቑ። ወትሩ ሓራሙ ክካሰም ኣሎ ያኸ። እንቋዕ እኳ ዓርከይ ኮነ። ንሱ ፍቕሪ፣ ኣነ ኸኣ ጉርሽ ብዘይ ጸገም ንኸስብ ኣለና። ከምዚ ቅጣባ ተልይዎ ደኣ፣ ኣታ ከም ገለ ገይረ ዶ ካልኣይ ወዲ ረዛን ክሰርሕ? ባእ! ብምባል ናይ ድለላ ስራሑ ብዝለዓለ ክደፍኣሉ ወሰነ። ነታ ፍርቂ ኣብጺሕዋ ዝነበረ ጥርሙዝ ቢርኡ ድማ ከየላበወ ብሓንሳብ ጨለጣ። ወዲ ረዛንን ፌሩዝን ካብ ሳዕስዒት ተሓቋቒፎም ምስ ተመልሱ ኸኣ ኩራራ ብድድ ኢሉ፣ እሞ ወዲ ረዛን ዓርከይ፣ ኣነ በዓል ስምኦን በጺሐ ክመጽእ እሞ ንስኻትኩም ኣዕልሉ ኢልዎም ከደ። ኣብቲ ባንኮ ናይቲ ባር ተደጊፉ ኸኣ ነተን መምስ ኣዕሩኽተን ንየማነ ጸጋም እናተወዛወዛ ዝስዕስዓ ዝነበራ በብዓይነተን ኣዋልድ ርእዩ ኣሰማሰለ። ደጋጊሙ ቢራ ክሰቲ እውን ጀመረ። ኩራራ ብጸይቲ ብምስኣኑ ኣዝዩ ኣተሓሳሰቦ። ዝገበርኩ ገይረ ሎም መዓልትስ ሓንቲ ሕርማ ኣርጊጸ ክወጽእ ኢሉ ከም ዘይፈከረ መንም ዘይምርካቡ ብልቢ ጓህየ። ሳልሰይቲ ቢራ ወዲኡ ራብዐይቲ እናኣዘዘ ከሎ ኸኣ ዝምባባ ናብኡ ጽግዕ ኢላ፣ ሰላም ዝሓወይ። በለቶ። ኬፍ? በላ ኩራራ ቅልጥፍ ኢሉ። ንዓናይ ንሳዕስዕ ትብሎ መሲልዎ ዓይኒ ዓይና እናጠመተ። ዝምባባ እበሃል። ኣነ ኸኣ ነጋ እበሃል። ኣቐዲመ ምስ ወዲ ረዛን ክስዕስዕ ዶ ርእየኪ ነይረ ሓቀይ? በላ ኩራራ የማናይ ኢዱ ንሰላምታ እናዘርግሐ። ዝምባባ ቅድሚ መልሲ ምሃባ ግን እታ ቢራ ዝኣዘዛ ኣኣንጋዲት ነታ ጥርሙዝ ቢራ ኣብ ቅድሚኡ ኮፍ ኣቢላ፣ ሕሳብ 2 ቅርሽን ፈረቓን ዝሓወይ። በለቶ። ኩራራ የማነይቲ ኢዱ ናብ ጅቦ ኣእትዩ ገንዘብ ከውጽእ ሃሰስ እናበለ ከሎ ኸኣ ዝምባባ ቀዲማ ካብታ ኣብ ኢዳ ዓሚኻቶ ዝጸንሐት ኣቕራሽ 3 ቅርሺ ፈልያ ሃበታ። ህዋ፣ ስለምንታይ ደኣ ከምኡ ጌርኪ? ከነኽስረኪ? በላ ኩራራ ፍሽኽ ኢሉ። ኣይ፣ ምንም ኣይኮነን። በለቶ ዝምባባ እውን ፍሽኽታ ኣሰንያ። እሞ ችርስ በሊ ኢሉ ነታ ዝኸፈለትሉ ጥርሙዝ ቢራ ኣልዒሉ ምስታ ኣብ ቅድሚኣ ኣቐሚጣታ ዝነበረት ኮካ ኮላ ዝሓዘት ብርጭቃ ኣጋጨዋ ኩራራ። ስማዕ እንዶ ነጋ ክሓተካ። በለቶ ዝምባባ ሽዑ ነታ ምስ ጥርሙዝ ቢራ ኩራራ ዘጋጨወታ ብርጭቃ እናቐመጠት። ስምዕ በላ ኩራራ ናብኣ ቅርብ ኢሉ። እቲ ምሳይ ክስዕስዕ ዝጸንሐ ወዲ ዓርክኻ እንድዩ ሓቀይ? ሓተተቶ ስምዕ ስለ ዝበላ እናሰሓቐት። ወዲ ረዛን? ኦ፣ ዓርከይ እዩ። እንታይ ኾንኪ ደኣ ስሒቕኪ? ሓተታ ኩራራ። ስምዕ ምባልካ ገሪሙኒ። ብምባል ደጊማ ፍሽኽ በለት እሞ ነታ ጥንቡቕ ዝበለት ጸጋመይቲ ምዕጉርታ ርእዩ፣ "ኣታ ክስሕቕ ከላ ደኣ ክንደይ ትጽብቕ እያ። ቀስ ኢልኪ ዶ ሰሓቒ ክብላ ኢኽ?" በለ ብትሕቲ መልሓሱ። እንታይ ኢልካ ነጋ? ሓተተ ዝምባባ ዘረባ ኩራራ ስለ ዘይተረዳእቶ። ወላ ሓደ ይበልኩን። እሞ ምስ ዓርክኻ ከተላልየኒ እንዴ ደኣ ደልየ ነይረ? ምስ መን? ምስ ወዲ ረዛን ከላልየኪ? እወ።